ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ዓርቢ 30 ታሕሳስ 2022 እዩ። ምክትታልኩም እናዓደምና ዕለታዊ ዜና ከነቐድም ኢና። በርእስታቱ ክንፍልም። ንልዕሊ ክልተ ዋርሕ ኣብ ማእሰርቲ ዝጸንሑ ኣባ ፍቕረ ማርያም ሓጎስ ተፈቲሖም። ካናዳ ብቕትለት ኤርትራዊ መንእሰይ ዝተጠርጠረ ኤርትራዊ ይህደን ኣሎ። ፕረዚደንት ጅቡቲ ፕረዚደንት ሶማል ብዝገበረሉ ዕድመ መሰረት ኣብ ሞቓድሾ ዑደት ኣካይዱ። هذه إذاعة إرنا. ዜና ብዝርዝር። ንልዕሊ ክልተ ዋርሕ ኣብ ማእሰርቲ ዝጸንሑ ጳጳስ ካቶሊካዊት ቤተ ክርስቲያን ኤርትራ ዘመንበረ ሰገነይቲ ኣባ ፍቕረ ማርያም ሓጎስ ከም ዝተፈትሑ ዝተፈላለዩ ምንጭታት ካብ ኣስመራ ኣረጋጊጾም። ኣባ ፍቕረ ማርያም ድሕሪ ምፍትሖም ኣብ ቅዳሴ እናተሳተፉን ህዝቢ ሰላም እናበሎምን ዘርኢ ቪድዮ ኣብ ማሕበራዊ ሚድያ ተዘርጊሑ ይርከብ። መንግስቲ ኤርትራ ከም መቐጸልታ ናይቲ ኣብ ልዕሊ ካቶሊካዊት ቤተ ክርስቲያን ክገብሮ ዝጸንሐ ጸቕጥን ምፍርራሕን ነባ ፍቕረ ማርያም ከም ዝኣሰሮም እዩ ክግለጽ ጸኒሑ። እቲ መንግስቲ ኣቐዲሙ እውን ካልኦት ካህናትን ዲያቆናትን ከም ዝኣሰረን ከም ዝገፈፈን ይፍለጥ። ኣባ ፍቕረ ማርያም ካብ መገሻ ኣብ ዝምለስሉ ዝነበሩ እዋን ብ15 ጥቅምቲ ኣብ መዕርፎ ነፈርቲ ኣስመራ ብሓይልታት ጸጥታ ተኣሲሮም እዮም ተወሲዶም። ማእሰርቶም ምስቲ ኣብ ከባቢ ሰገነይቲ ኣብ ኣኽሩር ኣብ እትርከብ ካቶሊካዊት ቤተ ክርስቲያን ዝተፈጸመ ግፋ መዘምራን ዝርከብዎም ኣመንትን ድሒሩ ኣብ ማሕበራዊ ሚድያ ዝተዘርግሐ ኣሳእልን ከም ዝተሓሓዝ ዝተፈላለዩ ወሃብቲ ርእይቶ ይጠቕሱ። እንተኾነ መንግስቲ ኤርትራ ከም ልማዱ ብዛዕባ ማእሰርቶም ይኹን ምፍትሖም ኣይሓበረን። እቲ መንግስቲ ብካቶሊካዊት ቤተ ክርስቲያን ኤርትራ ንዝውነን ናይ ትምህርትን ጥዕናን ትካላት ከግር ከም ዝሓገየ ይፍለጥ። ብምግሃስ መሰል ሃይማኖታት ምስ ቀዳሞት ስራዕቲ መንግስቲ ካብ 1992 ኣትሒዙ ምስ እምነት ብዝተሓሓዝ በብእዋኑ ኣማኢት ኣመንትን መራሕቲ ሃይማኖታትን ኣሲሩ እዩ። ኣብ ካናዳ ፖሊስ ካልጋሪ 24 ዓመት ንዝዕድሚኡ ሳሙኤል ወልዳይ ሃይለ ንዝተባህለ ኤርትራዊ ብምቕታል ዝተጠርጠረ ዮሴፍ ሓጎስ ዝተባህለ መንእሰይ ይህደን ከም ዘሎ ኣፍሊጡ። ፖሊስ ብዝዘርግሖ ሓበሬታ መሰረት እቲ ወዲ 22 ዓመት ጥርጡር ኣብ 25 ታሕሳስ ልደት መዓልቲ ምስ ካልኦት ብጾቱ እናተዘናግዑ እንከለዉ እዩ ነቲ ካሊእ ኤርትራዊ ብጥይት ብኣሰቃቒ ኣገባብ ቀቲልዎ። ህዝቢ ነቲ ብካልኣይ ደረጃ ቅትለት ኣብ መላእ ካናዳ ዝህደን ዘሎ ዮሴፍ ኣብ ምርካብ ክተሓባበር ፖሊስ ኣብቲ ዘርጊሕዎ ዘሎ ህዝባዊ ጻውዒት ተማሕጺኑ። እቲ ጥርጡር ብረት ዝዓጠቐን ሓደገኛ ተጻባእን ክኸውን ከም ዝኽእል ፖሊስ ኣብ መጸዋዕትኡ ኣጠንቂቑ። ፕረዚደንት ጅቡቲ እስማዒል ዑመር ገሌ ኣብ ሶማል ወግዓዊ ናይ ስራሕ ምብጻሕ ምክያዱ ማዕከናት ዜና እታ ሃገር ሓቢረን። እቲ ፕረዚደንት ሶማላዊ መዘንኡ ማሕሙድ ሸኽ ሓሰን ብዝገበረሉ ዕድመ መሰረት ብ28 ታሕሳስ ናብ ሞቓድሾ ከም ዝኣተወ ዝሓበረ ሚኒስትሪ ጉዳያት ወጻኢ ጅቡቲ፣ ክልቲኦም መራሕቲ ኣብ ክልተኣዊ ጉዳያት ምምኽኻሮም ኣመልኪቱ። ኣብ ርእሲ እዚ ፕረዚደንት ገሌ ኣብ ባይቶ ሶማል ተዓዲሙ መደረ ከም ዘስምዐ ሚኒስተር ጉዳያት ወጻኢ እታ ሃገር ማሕሙድ ዓሊ የሱፍ ብትዊተር ገሊጹ። ኣብ ትሕቲ ዓቃብ ሰላም ሕብረት ኣፍሪቃ ዝተሓቑፈ ኣስታት 1000 ሰራዊት ኣብ ሶማል ኣዋፊራ ትርከብ ጅቡቲ፣ ምስ መንግስቲ ሶማል ኣብ ክልተኣዊ ናይ ጸጥታ ምትሕግጋዝ ክትሰርሕ ምዃና ኣፍሊጣ ኣላ። ክቡራት ሰማዕቲ፣ ዜና ተዛዚሙ ኣሎ።